كبراتن كبران تخاتلتي إريتريان ميديا نتورك نخلكم تخاتلتي بحفشة نخلكم إريتريان قاعنا مبل 3 عامات ناتنا أبصحنا رحوس كنيات نات كنبلكم نفتو نيلومي تحستو مدبنا بزعبا حجراوي محبر سنكلان إريترا ذاتكور يخون حفشاو بزعبا نتفتاتون أجابا مسارتون أنت يمثل مس أبومبر محبر ممهر جربرهان استخيل إعلاني كلنا كسافة أمي كتكتاتولنا بخبرية عدم زلكم رئيتوك والسخيخ اللي وتبلو حسوا دما أمود أخذ بينكم هنا فطانات على الكسكروكمي ممهر مجمرتا أنقعنا بكميات نات سلام أبصحنا أنقع أبصحكم نأهم كألف الله أحبيرن قام كلاتنا أبصحنا أنا أقول فتو زي مبل 3 عامات ناس إرترا نقول زلنا كزين ولا هذا أبصحنا نبصحكم نصاب دقة له بس عزم حبر زي زقد صغار يهانا بلو نقع أبصحهم أبصحكم بلو كم نبغى تانا بتعللنا متونا دحرة بيتا محبر أنت يمثل كنجلزو رأي حدا مجمرياتي أتعلى ليان أتحزن سنقلان بعلم درجة مستعينتنا يتسرعة درجة معبارنا يتحرسة في نصف الزخي يستفعل على ملك يحسن حزبها قمار قد حدا خفت مسارة علامه سبعة ومسار وسعة زيقاتات محلاون بقوق محبرة قلبلت المهابن سلازخانة ولا تستنكرنا يفكينات أوان كي ترفع بسم كلام كينات تقدلت بزملكت عبي قول حسابي يصرح له صنيحو ناتم رأيها أبتي شنش عتبي 7 استخدم قدام الدواء قبائي صدق هاجر ديمقراطيوي ثورة لك كم أمام كم حدا علامة أزما في ناس انقلوا زيادات زيادة زاد اللي نكنن حجز مقبار بالعلامة حزي يتبقيسو بمسرات أبتزكايز نبري حرمنا وقنات كبير مهرسيتي ويكا كبير موقعتي أقات إمو تماليسو ناب جنبارات كل تخزي كله أزيو مسياس مكان تقادلتي كلتا نيتحدثو معسكرات مخفاتي أقل كلتكم صنعوا وحدة حرام ريت إرترا أو على ربز بهالوطا بسم مدبر ودو زفلت أنفر أفتحتي كل محورا قدات خلايك أتم أزيو مسيات مبزحتهم نايكتا محاول مقرطو زلوبهم وي زناي كبيد محرمتي هاليوم نايكسام محرمتي نايرس محرمتي هاليوم كم عنطم تحزم المسزلوه قليم 3 محاورة مزلمسة قليم 6 محاورة مزلمسة قليم 4 محاورة مزلمسة زيادة عب مريا السودان بور السودان زبال حدا معسكر نايتهادو صخفيتو زاد لغن كننا قلقلتو نكوما بصنيحو دحرنا سنتوين اتي اب كلتين نايتهادو سوما اكلا زكا زنبري مدبات محبرا قلقلت ديو وي مياو سلطانات ناي أكاديمية تمرتي كالنا قلقلوتات إنك عليك دحرح ناسنتو مقام زلو يقصيبو بصراحة هذا تما معسكر دندن زم أزيم هوسيال زبهالو معسكر دندن زم موت زلو قال أي أمي حبار تمام مدبر دوز نبرو أب محبار معسكر تكيرلو نزغت خلتي معسكرات حتى ناي جزارسو كلينيكات نيرو أبكتيو ناي جزارسو كلينيكات نيرو نتعنا وقنطاتهم زملكت مالتيو كالي مدباتنا تمرتات أب معسكر لندنهم أمي حبار نيرانيين أزن مع كلتا معسكرات وعا تمسو كلان حدا درجات مرتهم حافظ داق مثلا هاجر مثلا قصاتفو زيادة قلت زوم حقروا من تخونو زيادة أكاديمية تمرتي كالقا زيادة مياه سلطانات وهذا نيري حدا بس خمس بالكو حساباتن تبقصاتنا يقول إرتراويان لما قصد المقبار هذا فرحي هذا سو 3 مسكرة مش عارفين 9 هذا والناس حافظوا مقبار حرنت إرترا تسعة أفريقي أفتر ولو أخيبا تجي خير نيرو كان علامة نيت أخيبا نتوم عارفز كايز نبرة مسرح هيك على سي ويك أخويناس أقلهم زبادو لسنادلتي نور هيوت ملاسون زاد المحورة وقلقل زرقوا الخنزات نفتار ويك أنا إذا قمت إياس مدبات متبار علم ينيرو عشان ما أقول قيمة مصر زقوا متوين جنزنا يمكاب أو وصانا بتجن جنزنا يمكاب مسرحات كايدة
ኣብ 1994 ከዓ እቲ ማሕበር ኣብ 93 ስለ ዝቆመ ምስ ቆመት ማሕበርቲ ክትእክቦ ዝፀንሐት ገንዘብ ነቲ ማሕበር ሃገራዊ ማሕበር ሱፕራም ኩናት ተጋደልቲ ኤርትራ ረኪባቶ ካልእ መሕወይ ግብሪ እውን ተኣወጀሉ እዋን ነይሩ ምክንያቱ ነቶም ናይ ስድራ ኣካላት ስንኩላን ኮኑ ስድራ ስዋኣት ኮኑ ወይ ማሕበራዊ ርድኢት ዘድልዮም ካልኦት ዜጋታት መሕወይ ግብሪ ዝኸውን ኣዋጅ ተኣውጁ እውን ኣብ ኤርትራ ስጋዕ መወዳእታ 94 ኣብ ወፃኢ ከዓ ስጋዕ ሕጂ 200 ዝበሃል ዘሎ ዝስራሓሉ ኣሎ ማለት እዩ ካልእ እቲ ተበግሶ ናይ ህዝቢ ኣብ ግምት ብምእታው ክልተ ሕሳባት ኣብ ንግዳዊ ባንኪ ከም ዝኽፈታ ተገይሩ ብስም ስንኩላን እዩ መጀመርያ ነይሩ ማሕበር ኣይቆመን ነይሩ ብስም ስንኩላንን ስድራ ቤት ስዋኣትን ክልቲኡ ክልተ ሕሳባት ተኸፊተን ዝኾነ ቅዱስ ኤርትራዊ ከዓ ገንዘብ የእቱ ነይሩ ኣብ መጨረሻ ከዓ እቲ ዝተኣከበ ገንዘብ ከዓ ንመጣየሲ ስንኩላንን ገለ ስድራ ቤት ስዋኣት ከም ዝውዕል ተገይሩ ካልእ እዚ መንግስቲ ኣብ ማይ ሓባር ሞያዊ መሰልጠን ማእከል ስንኩላን 25 ሚልዮን ወፃኢ ብምግባር ሞያዊ መሰልጠን ማእከል ከም ዝኽፈት ተገይሩ ማለት እዩ ስለዚ ኣብኡ እዞም ስንኩላን ኣብኡ ሞያ ዝቐስምሉ ኩነታት ንምፍጣር ዝዓለመ እዩ ነይሩ ብድሕሪ ወርሒ 1993 ዋና ጸሓፊ ህዝባዊ ግንባር ሓርነት ኤርትራ ዝያዳ ፀዊዑ እቲ ጉዳይ ስንኩላን ወይ ከዓ መደበር ጉዳይ ዝበሃል ካብ ሜዳ ዝመፀ እንታይ ይገብር ከም ዘሎ ሓቲትና ንሕና ከዓ እቲ ንገብሮ ዝነበርና ንጥፈታት ሓቢርናዮ ስለዚ ሽግር ናይ ስንኩላን ተጋደልቲ ክፈትሕ ዝኽእል ሃገራዊ ማሕበር ሓርበኛታት ስንኩላን ኣቁሙ ዝብል መምርሒ ተዋሂቡ ብድሕሪኡ ኣኼባታት ተገይሩ 9 ኣባላታ ኣካያዲት ኣካል ንጉባኤ መስራት ጉባኤ ማሕበር ቆይማ ኣኼባት ድሕሪ ዘድልኽ ምድላዋት ድሕሪ ምግባር ከዓ ኩሎም ላዕለዎት ሓለፍቲ ናይቲ ግንባር ዝተረኽብሉ ዋና ጸሓፊ እውን ተረኺቡ መደረ ዘስማዕሉ ኩነታት ካብ ዕለት 15 እስካብ ዕለት 17 መስራት ጉባኤ ተኸይዱ ስለዚ እዚ ማሕበር እዚ ብፅቡቅ ድልየትን ሰናይ ተበግሶን ግዚያዊ መንግስቲ ኤርትራን ሙሉእ ተቐባልነት ስንኩላን ኩናት ተጋደልቲ ኤርትራን ይቆይሙ ቀንዲ ዕላምኡ ከዓ መጻኢ ህይወት ስንኩላን ውሕስ ንምግባር ንስንኩላን ናይ ምሕጋዝ ናይ ምምሃር ናይ ምጥያስን ሓላፍነት ወሲዱ ክሰርሕ ፀኒሑ ዝያዳ ቀንዲ እማም ናይቲ ማሕበር ከዓ ሓደ ድልየታትን ባህግታት ስንኩላን ንምምላእ ዘድሊ ፃዕርታት ምክያድ ናይ ኣካል ድጋፍ ኣገልግሎት ከም ዝረኽቡ ንምግባር ጥዕና ኩነታት ጥዕና ኣባላት ንምሕላው ዘድሊ ፃዕርታት ምግባር ካልእ ኩነታት መነባበሮ ስንኩላን ተጋደልቲ ንምምሕያሽ ዘድሊ ፃዕርታት ምክያድ እቲ ዘሎ ኣመለኻኽታ ብዛዕባ ስንክልና መረዳእታ ኣብ ህዝቢ ይኹን ኣብቶም ስንኩላን ንገዛ ርእሶም ብዛዕባ ስንክልናን ሳዕቤናቱን ቁኑዕን ሰፊሕን ዝኾነ መረዳእታ ከም ዝሕዙ ንምግባር እዩ ቀንዲ ዕላምኡ ስርሑ ነይሩ ሽዑ እዚ ማሕበር ምናልባት ክብገስ ከሎ ኣብቲ ፅንጉር ግዜ ኩናት ዝነበረሉ እዩ ተበጊሱ ሽዑ ሒዝዎ ዝተበገሰ ዕላማታት ስንኩላን ንምጥያስ ክኸውን ይኽእል ብሓፈሻ መነባብሮ ስንኩላን ንምምሕያሽ ሕጂ ኣብ ሓራ መሬት ኮይና ክንሪኦ ከለና ሒዝዎ ዝተበገሰ ዕላማ ኣብ ከመይ ደረጃ በፂሑሎ ብሓፈሻ ይመስል ሓደ መጀመርያ ወርሒ 8 1978 እዩ ከም ጨንፈር ኮይኑ ኣብቲ ግዜ እቲ ድሕሪ ጉባኤ ቀዳማዊ ጉባኤ ምስ ተገብረ ሓደ ክፍሊ ማሕበራዊ ጉዳይ ዝብል ሓደ ክፍሊ ቆይሙ ኣብዚ ክፍሊ እዚ ብዛዕባ ጉዳይ ስንኩላን ብዛዕባ ጉዳይ ከተማት ቆልዑ ብዛዕባ ዕቁባት ዝምልከቱ ጨናፍር ነይሮም እቲ ክፍሊ ክቆም ከሎ ስለዚ እቲ መጀመርያ ሓሳብ እንታይ እዩ ነይሩ እቶም ክብድ ዝበለ ስንክልና ዝነበረ እሞ ናብ ተዋጋኢ ሰራዊት ተመሊሶም ኣበርክቶ ክገብሩ ዘይክእሉ ሙያዊ ስልጠናታት ንምሃብ ዝዓለመ እዩ ነይሩ ሙያዊ ስልጠናት በድፍሎም ኢንዳስትሪያል ኤዱኬሽን ኮ ዝተፈላለዩ ሙያታት ዝቐስምሉ ኩነታት ኣብ ናቕፋ ኣብ ሓራ ከተማ ናቕፋ ክወሃብ ይኽእሉ መደባት ተሓንሲሱ ነይሩ ኣጋጣሚ ግን ወተሃደራዊ ሚዛን ተቐይሩ ኣብ ዓየት ኣቲና ዓየት ዝበሃል ቦታ ድሕሪ ናብ ጭሕንቲ ዝበሃል ቦታ እዩ ተኣትዩ
أبتزعتنا له بوتاوين زيادة زنا أكاديمية مدب بقص عليه زكاينيو مخنيات مبزحتهم زمن زارب اللهم زلنا سمكلان أبت ميازة طريق الجزية أبتي أكاديمية تمرتي لعل الدرجة زمسؤول الجزية نا بدي هاجر سلزوصو ميا ينبرون ولاوين أكاديمية درجات مرتهم تحت سلازين أمنت أبتستخير مصنعتي مجمر لازم حبر مسقومية قبل على 10 سنة شو عتميتنا 4 سنين زخون سمكلان مصنعتي كايد نير بهاجر سسان شو منتن نتحمل مش زخون ميا زين برون سلازي نتسم كلنا زخون زي السلام ميا زين هلا مسؤول صحة هيوتن بالوتها كم صلونا يجددي ندرفتي حراباتات مدبات نيرو نعمنت أمنا مدبر بدو أبو نبرنا له أنا حد السرعة زخون أكاديمية تمرتني مسبيل تمر صوران ترى ردنا مهران ناتمدبلنا زيادة سرعة أكاديمية تمرتي وابنيرو حلو حالفناون زبريل عين صوران تمرتي كابزيرة تبقسنا نبريل تمرتي تأتنا الأوان وينيرو معناته حدا غاب استقمني عين صوران ينيرو نايتم قالوا الزرقيس ولا زخنة مدبنا أكاديمية تتصلوا استقمنا من عين صوران جن مجمريا بقالينا نمرهم نيرا بقال ترايد حراجن إذن يبريل تمرتي تأتينا يبقى قصة عشان يكلي قالوا زحمة ساعتناون بديجري بقداي ديجري استمروا زحت عين صوران هذا سلازي أبو تقند إعلام أنت عينيرو أبتزمت جزين مسألة كحجزة مسؤول مياوين أكاديمية وتمرتي اسمه لقول هذا مفتاز على بعيد بحث الشات محبر زكايرهم صراحة تاي مسؤول قديت عنا سنكلان كثال كون خيل بحث الشات بس نكلان زكبروا لهم حالة فاب قديت عنا مفتار شغلت حرام مجمرة إن سنكلان كنا تقدرتي كابت قال زيجا زيادة حكمناوي أقللوتي اليومي مخنيا زي وصل سكوجة زلوا مالو زي وصل أي زلوا مالو نجزارسو ناي شنتن كلك أنا زي مقصر أجمعت زلوا مالو بعرفت الزهيد قص على أنزات هالساقي سنكلان هلونا رصصات ناي ساعة مستفاد زلوا مالو زي حاوق صار زلوا مالو سلازي زي معبلو زي مثل حلال في الإمامات زي معبلو له مقنياته حد سنقول 5 عامات أدمن تلاقيرو زيادة زي تم حلال في الإمامات كحمامات كمعبل 8 خبيتي سلازي مبزحتهم زي من لبزلناها درجات قبل موعد يوم 6 5 سلازي درجة كله زي تم حلال في الإمامات شكر ديو ولا ناي سرعة مستفاد أجمدي ناي سرعة شنت أجمدي شكر صار قدام باركسون ولك السفر على عينت على حلف الكون كانسر سفر على حمام الزلوم لأن زياتهم مجمريا بتن كلتا كلينيك أبغزي حرنا توعسي زدنا برافلت كلينيكات أمي حبارنا دا كأن يوم سلزنا برا بزن كلتا كلينيكات أقولت وحبهم ليو كاب عقمنا يتن كلينيكات زخنا زيادة نبتن موكسوي هوسبيتالات يلا أخنيرو كالتهم أبزوباتا زنوبروين تأليت زبالو زنوبروين زيادة بتنا كباب يمزر كبا تكالاتنا يتعنا قلقلكم زرهبو سيكريت بورتي وهابو مقدس وهابو سيكريت بورتي فانا يتعنا قلقلت وهابو يرخبن يرو مالتي فلا يفتم معسكر دندن قنت ناتم سقم فليز ولا سلازقاني برئيستي معالتاوي زكاتات لو كلينيك حدا دكتور عملو سكر أبصر سلسة معالتنا مزاي أقول رتكم زهبهم يزقبر نير تحيرو زمزان تعيو حراي نزوم عرفت زيهب عنزا الساقيو زيادة تبزع عدزو اللفوص عنزا قالهم سونتهم سلازلو لومدهم ولا حنت قبر له ما يكلني سلازي كاف دقي بنا يوصي شرف عديك ناينا نمسالو قابا فنتين باكلوف من قلز بهالو عينت مدهاي سالو فوز غازا كاف دقي بنا يوصي شرف إنا عديقنا نمسالو قال رخصات من تي فوز رخص بزع عدزو سونتهم سلازلو مدور نعاون كاف دقي كزينا هنا نمسالو بنا يوصي شرف عديقنا نمسالو أبزي حجي تنجنا فرزواسو جنا فرسلازلو أنا زواسو خناتاتالو بعلت محورون كابت زلو نهار كارنسي بمجد فارميكر جزء إذا مسألة سأله قال زي حوق صار زلوا ماله كل جزء زي حوق صار قالوا لهم كل جزء حكم له كقوة حكم منها من قرب كلهم زي حوق صار زلوا ماله
ካልኦት ገዛ እርሶም እዚ ናይ ወሊድ ፀገም ዘለዎም ኣሎ ምክንያቱ ኣብ ስጋ ወርክብ ፀገም ዘለዎም ኣሎ ነዚኣቶም እውን ገለ ከኒታታት ቪያግራ ዝበሃል መድሃኒት እንዳምፀኻ ዝያዳ ፈተነታት ትግበር ወይ ናይ አኩፓንቸር ፈተነታት ምናልባት ኣብቲ መጀመርያ እዋን ዝምድናና ምስ ኢትዮጵያ ድሓን ኣብ ዝኾነሉ እዋን ኣብ 95-96 ካብ ኢትዮጵያ ሓደ ናይ አኩፓንቸር ክኢላ ምፅኢና እውን ገለ ዘካየድናዮ ፈተነታት ነይሩ ስለዚ በቲ ዝተካየደ ፈተነታትን በቲ ንህቦም ናይ ቪያግራ ናይ ገለ ከኒናታት ገለ ናይ ውላድ ሽግሮም ዝተፈትሑ እውን ኣለውና ካልእ እንታይ እቲ ነፍሲ ወከፍ ኣባል ናይዚ ማሕበር ኣብ ዝኾነ ቦታ ከይዱ ኣገልግሎት ናይ ጥዕና ክረክብ ኣለዎ ስለዚ ክረክብ እንተደኣ ኮይኑ እቲ ክፍሊት ዝምልከት ንሕና ኢና ንኸፍሎ ምክንያቱ ዝኾነ ፈወሳት ዝተገብረሉ 70% ናይቲ ዝተገብረሉ ወፃኢ ማሕበር ይሽፍኖ 70% ማሕበር ይሽፍኖ ብፍላይ ከዓ ኣብቶም ርሑቕ ዝበለ ቦታታት ዝቕመጡ እሞ ናብ መወከስቲ ሆስፒታል እንተደኣ ሪፈር ተባሂሎ እታ 70% ናይ ፈወሳ ወሃቦም እንደገና 100% መጓዓዝያ ይኽፈለሉ ንኣብነት ካብ ዓሰብ እንተደኣ ናብ ኦረታ ሪፈር ተባሂሉ 400-500 ብላዕሊ ናይ መጓዓዝያ ክፈሎ ናይ ትፉ ዝተገብረሉ ፈወሳ ከዓ 70% ክኽፍለሉ ማለት እዩ ካልእ እቲ ብዘይካዚ ወይ ምናልባት እቲ ክወሃቦም ዝድለ ዘሎ ኣገልግሎት ናይ ጥዕና ካብ ዓቕሚ ናይዚ ቦታ እዚ ዝዓቢ ወይ ከዓ ልዕል ዝበለ ተራ ኮይኑ ሞ ብቦርድ ናብ ወፃኢ ክሕከምሎም ተባሂሎም ከዓ ኣብቲ መጀመርያ 70% ናይ ኣርቲከል ንኸፍለሎም ነይርና ድሕራይ ግን ካብ 2012 እንድሕር ግን ናብ 50% ውሪድናዮ ምክንያቱ 50% ናይ ኣርቲከል ንኽፍሎ ዝኾነ ብቦርድ እንዳዓለ ክሕከም ተዳሂሉ 70% ወይ ከዓ 50% ናይ ኣርቲከል ንኸፍለሎም ነይርና ማለት እዩ ካልእ ሙሉእ ዲካብ 70% ናብ 50% ጎዲሉ ወይስ ይፈላለዩ ትኬት እቲ መጀመርያ 70% እንዲና ንቦም ነርና ድሕራይ ናብ 50 ውሪድናዮ ምክንያቱ እቶም ተጠቀምቲ ኣብ ግምተይ ተጠቀምቲ ውሕዳት ወይ ዝያዳ ኣብ ውሽጢ ሃገር ዘለዎ ተጠቀምቲ ብዙሓት ስለ ዝኾኑ መጓዓዝያ ወሲኽና ኣለና እዞም ኣብዚ ዓዲ ዘለዎ ተጠቀምቲ ኣብ ርእሲ እታ 70% 100% መጓዓዝያ ወሲኽና ኣሎ ኣብ ክነቶም ውሱናት 70% ናይ ኣርቲከት ንኸፍለሎ ንሕና ነቶም ኣብዚ ዓዲ ዘሎ 100% መጓዓዝያ ዘይንውስኸሎም ኢልና ኢና ከምኡ ጌርና ኣሎ ካልእ ነዞም ካልእ እንታይ ኣሎ ፀገም ብሰንኪ ናይ ፀዋዕቲ ጥቃስ ፕሬጀርሰር ዝብሎ ዓይነት ኣቑሳል የማዕብል እዮም እዚ ቁሳል እዚ ብናይ ደገ ክኢላታት ተዘይኮይኑ በዞም ናይዚ ዓዲ ኣይፈወስን ስለዚ ካብ 98 ጀሚርና ምስ ናይ ኢንተርፕላስ ግሩ ዝበሃሉ ክኢላታት ጀርመናውያን ኣለዉ ንሶም ይመፁና ኣብ ቅጥዒ ዓመት ድዩ ኣብ ዓመት ድዩ እንዳመፁ መጥባሕቲ ይገብርሎ ስለዚ እዚ ሕጂ ሓደ ካብቲ መሰረታዊ ፀገም ዘሎ እዩ ሕጂ ምክንያቱ እዞም ሰባት እዚኣቶም ከምኡ ዓይነት ኣገልግሎት ተዘይረኺቦም ዋላ ሓንቲ ዝግበር ነገር የለን ሓደ ብዝዓዲ ዋላ ሓንቲ ዝግበር ኣይከኣልኒ ካልኣይ ንገዛ ርሱ እውን እዚ ኣቑሳል እዚ ናብ ኣዕፅምቲ እንተደኣ ማዕቢሉ ዋላ ሓንቲ ክሓዊ ይክእልን ስለዚ ሕጂ ሓደ ካብቲ ዘይሸቐለና ዘሎ ብዛ ግዜ እዚኣ እዚኣ ምክንያቱ ቅድሚ ሕጂ መፁና ነይሮም ሕጂ ግን እዚ ናይ ኮሮና ገለ ኩነታት ምናልባት ከይመፁና ይኽእሉ እዮም ግዜኦም እውን ይሕልፎም ኣለዉ ስለዚ ሓደ ካብቲ ፀገም እዚ ኣለና ካልእ እውን ናብ ዞባታት እውን ናብ ዝተፈላለዩ ንእሳን ዞባታት ጉጅለ ሓኻይም ወዲብና ንልእኺና ኣብዚ ጉጅለ ናይ ሓኻይም ሕጂ ኤርትራውያን ክኾኑ ይኽእሉ እዮም ዋላ ወፃተኛታት ክኾኑ ይኽእሉ እዮም ኣቐዲም ኣቢልና ናብታ ንኸዳ ንኡስ ዞባ ሓበሬታ ንህብ እቶም ስንኩላ ናብኣ ተኣኪቦም ዝፀንሑና ስለዚ ካብዚኣ ከይዶም ኩሉ ናይ ጥዕና ምርመራ ይገብርሉ ስለዚ እቲ ኣብኡ ከለዎ ሕጂ እቲ ብምኽሪ ጥራይ ዝውድድ ኣቲ ኮይኑ ምኽሪ ይብዎም ዝያዳ ሪፈር ዝበሃል ኮይኖም ሪፈር ይገብርሎም ዋላ እውን ባዕሎም መጥባሕቲ ክገብርሎም ዝኽእሉ ተኮይኑ እውን ናብ ኣስመራ መፅኦም መጥባሕቲ ከም ዝገብርሎም እውን ይግበር እዩ ስለዚ እዚ ናይ ሕክምና ብዙሕ ፃዕርታት ኢና ንገብር ምናልባት ምስ ናይ ዓባይ ብሪጣንያ ሓንቲ ሰናይት ትበሃል ዶክተር ኣላ ኣብዚ ዓዲ እታ ሰናይት እዚኣ ሕጂ ኩሉ ግዜ ዓመት እያ ትመፅእ ኣብዚ ኩሉ ግዜ ምዞም ጉጅለ ሓኻይም ነቑሞም ዳርጋ ምስኦም እያ ትኸይድ ክኢላ ናይ ዓይኒ ሓኪም እያ ዋላ ናብ ዞባታት ምስኦም ምኻድ ዘይኮነስ ኣብዚ ቦታ እዚ እውን ኣብ ማዓስከር ለንደን ከይዳ ድያ ዋላ ኣብዛ ዓዲ ኣብዚ ማእከላይ ቤት ፅሕፈት ድያ ሰባት እናዓለምና ዝያዳ መርመራ ናይ ዓይኒ ከም ትገብረሎም ይግበር እዩ ካልእ ናይ ዓይኒ መርመራታት ኣሎ ምክንያቱ ኣብቲ መጀመርያ እዋን ዳርጋ ገለ ክኢል 70% ናይ ኦኬያለ ኢና ንኸፍል ነይሩ
منصر عين انتدات عزيز الحدث سبعة خميتي يعني نخفلو لنير دحراي ግን تباجت كعمنا نلعل نخون مسكده نجزاء سنة سلم تازين خفل حتى مجال زين خفتيلنا أبكتشن شعتن نجزاء سنة هنا خفيتنا ስለዚህ ዛ ተካል መንጽር ዓይኒ መጀመሪያ ንሱም ፍናለይ ላይ ነኸፊትና ያኔርና ዳሕራይ ግን ዘድል ጥረ ነገራት ካብ ቪዥን ፎር ኦል በሃል ካብ ኖርዌይ ዘድል ጥረ ነገራት ምስ ረኸብና ዝያዳ ሕጂ ናብ ህዝቢ ስለምንታይ ኣብ ምርግጋእ ዋጋታት እውን ተራኽቡ ንፅወት ኣለና ኢልና ንህዝቢ እውን ኣገልግሎት ነቢና ስለዚ ነዞም ኣባላትና 50 ኢና ነኽፍሎም ነቲ ህዝቢ ግን 100 ነኽፍሎ ግን እቲ ዋጋታት ናብ ከተማ ዘሎ ናብ ምዃና ዘሎ ግን ሰማይ ምድሪ ምክንያት ናና ዝሓሰረ እዩ ከምዚ ናይ ዓይኒ እውን ኣገልግሎት ንህቢና ካልእ ናይ መስምዒ እውን ከምኡ ዓይነት ኣገልግሎት ንህቢና ብግዳም ዝመፅእ ናይ መስምዒ እንተዳልዩ ዝያዳ ንስንኩላና ብነፃ ኢና ንቦም ብፍላይ ኣብዚ ካብ ደገ እንተዳ ዘይመፀና ኮይኑ መብዛሕትኡ ገዝኡ ኮይኖም ከዓ 70 ከምዛ ዝበልና እንትኻልእ 70 ንኸፍለሎም ማለት እዩ ስለዚ ጥዕና ዝምልከት ከምኡ ምክንያቱ ልዕሊ ኩሉ ስራዕ ጥዕና ስለ ዝኾነ ብፍላይ እዞም ዝቀፀል ቀንዛ ዘለዎም ናይ ምቁፅፃር ስርዓት ሽንትን ቀልቀልን ዘለዎም ኣምስ ኩሉ ግዜ ንዑ ዝምልከት ኮንዶም ካታርተር ድዩ ዋላ ዩሪን ባግ ድዩ ፓምፐር ድዩ ገለ ዝኾነ ነገር ካብ ደገ በተን ዘለዋ ናይ ጨነፈር ከም ዝመፆም ኢና ስለዚ ኣብ ጥዕና ቀዳምነት ኢና ንሰርሖ ኣብ ጥዕናኦም ዝምልከት እዚ ክትገልፅዎ ፀናሕኩም ኣገልግሎት ይወሃቦም ኣለና ብዛዕባ ሽቕለት ከ ኣብ ሽቕለት ምፍጣር እቲ ዓይነት ዕድላት ይፍጠረሎም ብዝወሃቡ ስልጠና መሰረት ቅድሚ ሽቕለት እንታይ ኢና ንሕና ናይ ኣካል ድጋፍ ካብን ናብን ክንቀሳቀሱ ክኽእሉ ኣለዎ ንኣብነት ሓደ መቑረፅቲ ናይ ታሕተዋይ ማሕበር ዘለዎ ተዳ ኮይኑ ናይ ሓንቲ እግሪ ብዘይ ምርኩስ ክንቀሳቀስ ኣይክእልን ክልቲኦም ካብ መዓንጣን ታሕቲ መልመስ ዘለዎ ተዳ ኮይና ብዘይ ዓረብያ ናይ ስንኩላ ክንቀሳቀስ ኣይክእልን ካልእ እውን ናይ ምስማዕ ፀገም ዘሎ ብዘይ ናይ መስምዒ ኣብቲ ሕብረተሰብ ኢንቴግሬትድ ክገብሮን ኣይክእልን ስለዚ ናይ ሓደ ካብቲ መሰረታዊ ማሕበር ዝሰርሓሉ እንታይ እዩ ሕክምና ኣገልግሎት ጥራይ ዘይኮነስ ድሕሪ ሕክምና ኣገልግሎት ዝስራዕ እዚ ናይ ኣካል ድጋፍ እዩ ምክንያቱ ካብን ናበን ተንቀሳቒሶም ኣብቲ ማሕበራዊ ሂወት ናይቲ ሕብረተሰብ ክዋስኡ ክኽእሉ ኣለዎ ዋላ ሂወቶም ክመርሕሉ ክኽእሉ ኣለዎ ማለት እዩ ምክንያቱ ምርኩስ ተዘይረኺቡ ተኸርሙ ኮፍ ኢሉ ይኽእል ዓረብያ ናይ ስንኩላ እንተዘይረኺቡ ካብታ ዘለዋ ክንቀሳቀስ ኣይክእልን መስምዒ ተዘይረኺቡ ምስቲ ሕብረተሰብ ዘሎ ከባቢ ክረህድ ኣይክእልን ናይ ዓይኒ ፀገም ዘለውን ናይ ዓይኒ ፀገም ተዘይፈቲሕካሉ ኣብቲ ሕብረተሰብ ክዋስ ኣይክእልን ስለዚ ስለዝኾነ ድሕሪ ናይ ጥዕና ኩነታት ብካልኣይ ደረጃ ንሰርዖ እዚ ናይ ኣካል ድጋፍ እዚ ከዓ ንገዛ ርሱ ኣብቲ መጀመርያ እዋን ብፍላይ ኣብ 95 190 ዝኾና ሞተር ሳይክል ዘን ቀያሕትን 5 ሚኒባሳትን ብልዕሊ 8 ሚልዮን ናቕፋ ወፃኢ ተገይሩለን ተገዚአን እየን መፅአን ስለዚ እዚ ንገዛ ርሱ ዓብዪ መሰረቱ ይፈጢሩ ኣሎ ድሕሪኡ እውን ምዝ ናይ ወያነ ኩነታት ተፃብኦታት ምስ ኣጋጠመ እውን 100 ዝኾና ዓረብያ እዞም ሞተር ሳይክል ወሲኽና ኢና ስለዚ 290 ዝኾና ሞተር ሳይክልን 5 ሚኒባሳትን ምስ ንዕኦም ዝኸውን ናይ ኣካል ድጋፍ ካልእ ብዙሕ ነገር እዩ ዘድልዮ ንኣብነት ዓይኒ ምድሪ ክወፁ ከለዉ ጋሮም ጥረው ክኸው ኣይዕፀፍን ስለዚ ቶይለት ኬር ዝበሃል ኣሎ ካብ ደገ ኣምፂና ንዕኦም ክንቦም ንኽእል ገሊኦም ኣጋሮም ኣዝዩ ይሓፅር ስለዚ ፍሉይ ዝበለ ጫማ የድልዮ ንዕኦም ንዑ ምስ እግሮም ዝሰማዕ ጫማ ኣስሪሕና የስርሑ እሞ እቲ ወፃኢታት ባዕልና ነሽፍኖ ንገብሮ ኣለዎ ስለዚ ናይ ኣካል ድጋፍ ብዙሕ እዩ ምክንያቱ ፓምፐር ኣሎ እዞም ስርዓት ናይ ሽንቲ ናይ ቀልቀል ዘምቁፃር ፀገም ዘለዎ ፓምፐር ድና ነምፃ ኣሎ መብዛሕትኦም እዞም ብዓረብያ ዝኸዱ ሕጂ ዩሪን ባግ ሒዞም እዮም ዩሪን ባግን ኮንዶም ካታታርን ኣብ ታሕቲ ስሪኦም ኣሎ ምክንያቱ ገለ ይመልቆም ስለዚ ስለዝመልቆም ቀልቀል ክመልቆም ክእል ሽንቲ ክመልቆም ክእል ስለዚ ብኡ ሕጂ ዝያዳ ዝኮንዶም ካታተርን እዚ ዩሪን ባግን ናይ ግድን ኣለዎም ወይ ከዓ ፓምፐር ወይ ናይ ግድን ኣለዎም ማለት እዩ ስለዚ እዚ ናይ ኣካል ድጋፍ ኣዝዩ ወሳኒ እዩ ምክንያቱ ብዘይ ናይ ኣካል ድጋፍ ካብን ናብን ተንቀሳቒሶም ሂወቶም ባዕሎም ክመርሑ ይክእሉን እዮም ጥራይ ናብቲ ሕብረተሰብ ኢንቴግሬትድ ክኾኑ ጥራይ ዘይኮነሲ ዋላ ወይ ናብ ሓጎስ ሓዘን ጥራይ ክዋስኡ ዘይኮነስ ዋላ ንነብሶም ከም ሰባት
هيوتهم كمرح ترى أخوينا من أكاد دقافة اليوم كنزول أخوي ورزقهم حول ذا اللوز أخوينا انتهي غيرهم كسرات بتر غيرهم كسرات هاي كل نو بيحكوا قعد هاي كلن سلازي زي نأكاد دقافة أزيو والثاني بدعريز مزق كم زبلنا قدما بيلنا مبزحتهم زم سكولنا زخون ما ينبرون حجي أنا يصير حد هذا هذا زر تراقين كم ما يأكل لهم الله ويلعب زبالة درجات مرتفع لهم الله سلزي حدا خفت مسرتها برده هنا زي ما حبر من جمهورية زقاتهم ونص يصير حزي مركب حدا سن كل الصراحة غيوب أتاو تدخلنا بابا زي أنت راقين طبعا زي ما عرفنا ما حبرتهم نصلنا أنت رأى كنا قفت زي كيلو أزيو مستمثال ذات سلزي نحن حاجة زي شغلة نبلو دلما قد تزمن جوطان فتفع على شغلات مفتارينا نبلو أزي حجي خمس استراتيجي تزمن جوطان تفتيز بهات استراتيجي اتي شغلات كازي بعلو شغلات كوينو اتسم كل هيواتوز مرحلو خناسات مفتاري إذا ما دبزي قدمي محبر من مسراتو داربا بعلم درجة حدا الزرابة تسل زنبري مغنياتو قصرنا يسمكنا بعلم درجة نبذ حقيدو مغنياتو تنقطات وزحي قجتالو دخنتالو بكلالو مكيار كلمالو سفر بحري وحدقاتات سينو مدينة نقولو قال زبز حلو سلازي تقصرنا يسمكنا نبذ حقيدو زيادة عدم مدفال جنجا موعد مفت مجمّر عجزي نيرسل حجر عنقلني نيو حجرنا بثمانية قل ديبل نيو أوروبا نيو 8-9 خوين له عدم جنجا موعد ما سلذي عدم أنت لا في خا أنت يالله كل جزء تنام تكبر عقم خا نايم حساب عقم خا نايم قصاص عقم خا نايم استوعاب عقم خا يتزاحموا أو درجة سم كل حتى سلذي تفرح حيلي نكي زي سر حساب جبزه سلذي سلذي بزحي بعلم درجة ذن كلت علم القيام مدبات ذا أقرأ الدبعيون سمكلان أقرأ سمكلان لهم هانديكاب إنترناشنال كلت أنزم سمكلان أفتح أقرأ قطبة نخيصات وزعون قصون نقرات منتهيو مفلاتن تعين استراتيجية تخطر الخمسة لهم مفلات بأربعة هادن أقرأ زكايد ومصنعتنير أرجعتن زكايد للمصنعتن 3 هاجرات دخاتات النير تي أفرح حيلي نقدله تي تعلي تصبي تنابي خابزيو سلذي معتي كدبرالو أنا أتوزم سمكلان أبى قطعنا يتهاجر زي استاتفلو مغنيات نتاعو مرنا مصنع سكاير الأوتوهايل لازم كل التوردبات مالتي أقرأ مدبات أقرأ ودبعيون هانديكاب إنترناشنال مصنع التقايدو تذكروا مصنع استراتيجي تزمن قطعنا كونالو ما قد تزمن قطعنا سات بعلى شغلة كتر كالي كالت زوفرلو صلحنا قطعونا لليوم أو حرشة أم نقدي أو فريات أو قلقلوت أو قلقو مسنا قلقونا الغويلو أبقى معنا الثانية سلسل وصحو دارقا مبزحت تسنكول أبزنز صلحنا قطعا كنزو واسع يتجيب رسلازي كنت تسأبعين تنابعين زغول سقعتنيا زغول زيادة نفسه زغول له بايتا بعض مسقلة افتقطوانا يتهاجر زور كتول لقنتا سلازي زي استراتيجي جزي حجي عمل مكايد الخنات عبي تراي الصور نقزارسو بوتان تران نايتي سنكلون أزياء قداس بوتا خمس حزي زغولو كالو زي تزمن جوطوان لتفت نوصا جنزبا اللي كان يشرف اللي كان بينا يحجر كتابة خطب وورد فليها عندنا بزح مويا حتى كاني وبزح جنزبا حتى كاني بفلايكا نايو افتخبابي خاصة تقدر بزح نايو مقعزيا وين يتقلبا كاني فلا أبغى طرات انتلقوين كلها تسزرعت واسع نعمل نتحنت بيت قرص انتلاليا كلهم تمزرات 4-5 حدا بان 5 خير حدا قعد كخص بخير حدا قصاص قال لي أبقوا معينتي سلذي زي قطبة تزمن جو قطبة نتفت نايب حكي بولكا ولا بكجي لون ككايد خيليو سلذي محبر مستمسرتها مسرتها وسقم ما هو السنكل ما سرح زي مركبي هنا سرح من جنا من نتيو معناته تنود السب زخبرن هيوتو زيادة بقوق مرحلة سرح كل زي الكاترة هم كاترة صبي رديت هاتون نايز قعتني نتن نايز صبي نتن تبعي خاطر معبل
ስለዚህ ካብ ጽጋዕተኛነትን ተጸባይነትን ማሕራ ክገብር ዝኽእል ስራሕ ካልኣይ ንሱ ጥራይ ዘይኮነ ዋላ እቶም ዝወልዶም ደቁ እዩ ኣምስ ምሳሌ ወድኩም ኣቦይ ስለ ዝሰንከለ ወይ ኣደይ ስለ ዝሰንከለት ትሕቲ መዛነይ ተሪፈ ዝብል ምስ ምሳሌ ከይወድቕን ኣዝዩ ሓገዝ እዩ ዋላ ብሂወት ስንክልና ትስንክልና ኣይኮነን እቲ ዓብዪ ሽግር እንታይ ደኣ ብሰንኪ ምስንካልካ ስራሕ ክትረክብ ዘይምኽኣል ስራሕ ከምቲ ሄለን ከለር እንታይ ኢላ the heaviest burden illness blindness but idleness ዝኸበደስ ስንክልና ኣይኮነን እንታይ ደኣ ብሰንኪ ስንክልና ስራሕ ከይረኸበ ስራሕ ስኢንካ ሓላው ስጡዕ ምዃኑ እያ ትብል ስለዚ እዚ እዩ እቲ ንሕና ስራሕ ዝፀናሕና እዚ ንገዛ ርእሱ ብጉጅለን ብውልቀ ሰብ ክካየድ ስለ ዝኽእል ኣብቲ መጀመርያ ዝገበርናዮ እንታይ እዩ መብዛሕትኦም እዞም ንዛረበሎም ዘለዉ ስንኩላን መነባብሮኦም ብመስርዕ ብጋንታ ብሓይሊ ብበጠሎን ስለ ዝነበሩ ናይ ሓባር ሂወት ከዓ ይመርሑ ስለ ዝነበሩ ብጉጅለታት ኣብነት ኣብያተ ዕዮ ፍልስቲ ብጉጅለት ከኦም ኩሉ መጥሓን ብጉጅለ ከኦም ዝኾኑ ካልእ ብውልቀውን ዝያዳ ኣብ ናይ ሕርሻ ዋስኡ ኩሉ ኾት ብኸምዚታት ሕጂ ንሕና ብርክት ዝበላ ብውልቀን ብጉጅለን ዝውነና ዝተፈላለዩ ንኣሽቱ ቁጠባዊ ትካላት ኢና ሽቕለት ንኽፈጥረሎም ክኢልና ቀንዲ ዕላማ ናይዚአን ከዓ ከም ዝበልኩ ኾይ ሓደ ካብ ተጸባይነትን ጽጋዕተኛነትን ምውፃእ ካልኣይ ሂወቶምን ሂወት ስድራ ቤቶምን ዝመርሕሉ ኩነታት ምፍጣር ሳልሳይ ከዓ ደቆም ኣምስ ምሳብ ንኸይወድቁ ዝያዳ ኣበርክቶ ንምግባር እዩ ስለዚ እዚ ዳግሞ ምውሃድ ከምዚ ኮይኑ ቀንዲ ዕላሙ ከም ዝበልኩ ሕጂ ንኣብነት 34 ኣብያተ ዕዮ ህብስቲ ኣለዋ ብሃገር ደረጃ 34 ኣብያተ ዕዮ ህብስቲ ስለዚ ካብ ኣስመራ ተበጊስ ዝኾነ ዋላ ናብ መንገዲ ደቂ ምሓረ ክትከደ ከለኹ ወይ መንገዲ ባንደፈራ ወይ ንኸረን ክትከደ ከለኹ ወይ ንባፅዕ ንሕና ናይ ማሕበር ትካል ዘይብላ ናይ ማሕበር ትካላት ክትረብ ትኽእል 34 ኣብያተ ዕዮ ህብስቲ ኣለዋና መጥሓን እውን 24 ዝኾና ኣለዋና ካልእ እዞም ምስ መስኖ ሕርሻ ዝተኣሳሰረ ዘካየዱ ንጥፈት ከዓ ብናይ ወፃኢ ሸርፊ 480 ዝኾነ ሞተር ማይ ገዚእና መፂና ስለዚ ዒላ ከም ዘለዎ እቲ ሕርሻውን እናትኦም ምዃኑ ምስ ፍለጥና ብልቓሕ ኣብ ሞተር ማይ ነው ካልእ መፍረ ጥሪት ከዓ በጣል ድዩ ኣጣል ድዩ ኣባጊዕ ድዩ ገዚአስ ንሂወተይ ክመርሕ እየ ዝበለና ወይ ብዓይነት ንመግዝእ እጣ ወይ ከዓ መግዝእ ኣባጊዕ ገለልዎ ካልእ ናይ መፍረ ደርሁ ገብር እየ ዝበለውን ምስ ከምኡ ዝተኣሳሰር ትግብሮ ኣለና ካልእ ኣብዚ ፎኩስ ፅዕነት ንብሎ እዘን ሰለስተ እግርን ቨስፋ ሰን ገዛ ኣርሰን 166 ዝኾና ካብ ደገ ነዚ ነሎ ናይ ብካሮስ ብፈረስ ዝሰሓብ ወይ ከዓ ብበቕሊ ዝሰሓባ ሰረገላታት ኣብ ፅሬተን ኣብ ስሉጥነትን ኣብ ፅፈተን ነቲ ናይ ከተማ ፅሬት ገለ ፅቡቕ ስለ ዘይኮነ እዘን ሰለስተ እግርን ንዕን መተካእታ ኢልና ኢና መፂና ሓደ 166 መፂና ካልእ ኣብዚ መታሓት ተደኣ ከይድካ ዳርጋ ዘይ ብእዱግ ዝሰሓባ ሰረገላታት ኣለዋ ምክንያቱ መነባብሮኦም ማይ ወሪዶም ድዮም ወይ ንኣሽቱ ደረቕ ፅዕነት ገይሮም ድዮም ብቐሊሉ ሂወቶም ዝመርሕሉ ኩነታት ምፍጣር ዝዓለሙ እውን ኣብ መታሓትን ዋላ ኣብ ዝዋዶ እውን ኣብ ደቀ ምሓረ ኣብ ዋላ መንደፈራ ብእዱግ ዝሰሓባ ሰረገላታትን ገይሮ ዝገበርናዮ ኢና ኣሎ እዚታት ንገዛእ ርእሱ ናይ ብሓቂ ዝበዝሑ ስንኩላን ሂወቶም ዝመርሕሉ ክመርሕሉ ክኢሎም ብፍላይ መጀመርያ ኣብቲ ድሓን ዝኾነ ቁጠባ ምንቅስቃስ ናይዚ ሃገር ኣብ ዝነበረሉ እዋን ኣብ 97 98 99 ተመስረታ ዳርጋ ተራቢሐን እየን ንኣብነት ማይ ድማ ኣለሃና ሓንቲ ፈርኖ ካልኣይቲ ኣብ ድባርባ ገይሩ ንኣብነት ኣብ መንደፈራ ሓንቲ ፈርኖ ኣላ ዝያዳ ካልእ ንጥፈት ከም ዓባይ ናይ ፅዕነት መኪና ገይሮ ካልእ እውን ሆተል ንክሰርሑ ናብቲ ቦታ ተመሪሖም ኣሎ ኣብ ደቀ ምሓረ ቤት ዕዮ ሕልስቲ ነይራ መጥሓን ወሲኹም ገዛ ኣብ ሽዕብ ኣብ ሓጋዝ ማለት እየ ኣብ ሓጋዝ እንዳፈርኖ ነይራ ካልኣይቲ ፈርኖ ገይሮም እቶም ሓደ ጉጅለ ነበሩ ክልተ ጉጅለ ተመቒሎም ማለት እዩ ስለዚ እተን ዝበዝሓ ሽዑ መስረትናየን ኣብ ሙሉ ሃገር ዳርጋ ተራቢሐን እየን ንሕን ፅቡቅ ከዓ ከይዶም ናይ ብሓቂ ደቆም ከምህሩ ክኢሎም ዋላ ንገዛ ርእሶም መንበሪ እውን ዳርጋ መብዛሕትኦም ሰሪሖም እዮም እቶም ሽዑ ድሒረን ዝተመስረታ ምናልባት ዘሎ ኩሉ ኩነታት ናይዚ ሃገር ናይ ቁጠባ እሱ ኣናቒፍና እዩ ስለዚ እዚ መገዲ እቶ ዘመንጭ ቁጠባ ንጥፈት ናይ ብሓቂ ኣዝዩ ሓጋዝን ኣገዳስን استراتيجي نيرو نحن قطتا رعينا
تسعة سلسلة سلازم قبنا سقات مصنع تسعة حدا سلاز خايدة زيادة 5 لوينا رينا دارجة 5 حل جميرنا كذا صغير نتايو هاي سلطناي كم زول كوس سلطناي نقولهم بلوت علىك كلات علىك سنك ما بقيس زخون جنزب جن تقرمي خامو على ويكا مستفتح عسيف كمان برا سلازي نزلنا بحق كلات علىنا عمل لنا إحنا كم زيد عم غيرنا نبرز نخلينا نزولو تعينا غيرنا حاجة زيادة زي مجموعة ما يوصلت أنا ساتين هنا يمكن زول خصان شو مانتنا تروح مش تزخون ما يوصل زي نبرو ما ياخذ زرقوا بينا غيرنا قال ما يجوز أصنع بيات تمستنيرنا أي كمبيوترنا أمنت أو رقعة خدمات بيت كمبيوتر نيرنا بس مرة كرم من دفرع بارنت أبى نقصد بكمبيوتر كونسلت إنه قال أبزلنا يقول لي ما يصلت أنا صرت أنا زبط قالت وين نعمل كم راح من كنا صرت أنا زو والمسؤول ممكن قال ترى دينا وين مخاين هنا غيرنا وين أب على نبركز ورسم كلام نعمل راح من كنا صرت أنا زعمنا له أبزلنا يقول لهم صرت أنا له زنا يسفيتن ركيامون معي دراوليكو معي أوتو ميكانيك قال معي محدرة معي هنسا معي استفعل علي عين مسكونتاس ممكن نوم السامع استفعل علي ما يوصلت أنا ذات ممكن هو قلنا بمسرة قسموا ما يوتم ترى أم يسرح أم يسرح عدالة وهذا زروق إلهم طلع يقول ناجزارسو ولا ناجزارسو متكار كجبروين كيلو مالتي زي ما يوصلت أنا على خفتي مسارحي نداقم موهادين خنياتو سلطانا مجزارسو داقم موهاد يكون زيادة جن سلطانا أنت مويا أنت عاتقو بس عاتقو زلوا مويا صرح ركب غل مسار زرقه بصرحها هيوتم هيوت زرقتم كما رح لنا أمين المصرح لازم صرح لازم ورناي هلا أقل دون الربح عشان يرمنا الوقت كلها تعملوا عقم له سيستبزي أنا كم زي أنجز من ترى رقيبة كم زي كجبر خيلي بلك ويدما كم زي تبجس له جن زي أنقودي لنا نلوه لك حجي لك حمزنا يمول مدام نصلح عنه ولا لا نلوه زي ما حدا كابتش نشوف عتان جميرنا إذا مدام نصلح عنه ولا لا لنا بوغا نبركز بالسون كلها زيادة قل كل لبح ذا من حمشتش عند تميتين شو عتان زغون السون كلها أبزي مدام نصلح عنه ولا لا نزم حضرت تكمت غينه درجة إلى 5 عدد مليون مقفاوين أو اشتون تمزك أساس تغيير مالتي سلادي بزن 3 مقدسات هنا سون كلها شغلات مخنفت بعلى شغلات خنفتر لهم خل مخنياتو زي كاب على مخاخن زول خوي كاب سقعتنيانتن تصباينتن نصا زخون الكونات كتفتر لك دق وين مستمسا كود قوي بلهم مخنياتو دق جغانو دق حربنياتا تبعيلهم قرعات حرم كسم عملهم در أبوي سلسن كلو يا ليس سلسن كلت كم زاني تريفه ويزيزي وديلني إلا ما مستمسا كود قو كم زي بلهم من أنقبر من الوقت الذكر يود أنا إحنا بدرجة من قصي بفولي نسون كلان زجبر حلفاتات دي ولا حسيت أنا ملكة بزغنا لكن نسون كلان من أبرو محياش جبرت أنا حي دخونا جن نسون كلان من باي نسون كلان مقلاي حاجة نكبر من قصي زجدف أمام ما يكونه أمامنا كل زي جاي بجاي كان من قصي أبركتو ناي ولقت كارات خون خير ناي مش هرختين تيمسر بحس أربع الخندس سعينا نبتنا بريت أنا حسقرينا شو قداي نسون كلان سي مسمر قبل مسحتي أتيست أساسر نيراد كتاب زغرة جزيسي مسمر قبل مسحتي أساسر زنوره درجة بزع ودياتهم بعلم ما يكونوا زوجين نيرو زيسون كل ساعتين زوجين لهم نيرو لذي أبزي حجي بحفيش يخطر خلاص كلنا عزيز استحلال خيو كبيديو دايناميكيوي معناته قد لازم وزع محاورة وشجريو مدابرت ورد سبيلنا ونقصينا سنكلنا جزياون نبارني لنا ونبكتهم وقلنا فتنينا ولو نجزا رسو قدمة ولداون بحرة ولداون لنا ونبكتهم وقلنا خلينا سلذي قداي سنكلان بخبير قطباون محضراون سنة أمراون سجمات عصرا أزيز تحلالهم سلذي قلنا زي نحد من قصتي ويكأن حد محبر زقد فيكم ولا بعلم درجة زغنا تقدر قداي سنكلان زي قاساسا بعلى زبط حتى قصاب حجيلة ناي قد نزي سواء قداي سلا زغنا ناي كالوت حجرات موسى ناي كالوت حجرات أبرقصو زحتت قداي
ስለዚህ ማሕበር እዚ ጉዳይ እዚ ኣዝዩ ዝተሓላለኸን ከቢድ ምዃኑ ዝፈለጠ መሻርክቲ በዓል መን እዮም ከፅንዕ ፈትዩ ቀንዲ ኣብዚ ጉዳይ እዚ ረብሓታት ዘለዎ ማለት ክዋስኡ ዝኽእሉ ሓደ ስንኩል በዓል እዩ ስንኩል መጀመርያ ኢና ንምልሕና ዋላ ኣብ ግዜ ሓርነታዊ ቃልሲ ስንክልና መልክዕ ናይ ቃልሲ ዝቕይር እምበር ካብ ቃልሲ ኣይንፅልን እዩ ዝብል ቴማ እዩ ነይሩ ወይ ከዓ ዓይኒ ምዕዋር ኣእምሮ ምዕዋር ኣይኮነን እዮም ዝብሉ ነይሩ ምክንያቱ ከምኡ ኢሎም ከዓ ኣብቲ ኣብ ዝኾነ ነጥፈት ይዋስኡ ነይሩ ስለዚ ንሕና ወይ ንገዛ እርሱ ዝናቶም ኣብ ባህላ ኣብ ክመተእቲና ወይ ድማ ናይ መጀመርያን መወዳእታን መድሓኒ ናይ ገዛ እርሱ ንሶም እዩ ምክንያቱ እቲ ብግዳም ዝረኽቦ ሲ ካላዊ መጀመርያ ንሶም ኣብ ዝኾነ ይኹን ፀጋታት ከዓ እቲ ሰብኣዊ ፀጋ እዩ ብቀዳምነት ዝስራዕ ካብቲ ንዋታዊ ፀጋስ ሰብኣዊ ፀጋ ምክንያቱ እቲ መንፈስ ትሕልና እቲ ድልየት እዩ መጀመርያ ክበራበር ዘሎ እሱ ስለ ዝኾነ ሕጂ ናይ ቀዳማይ ናህና መሻርክቲ ስንኩል በዓል እዩ ስንኩል ኣለኹ ክሰርሕ ክእል እየ ከበርክት ክእል እየ ከምዚ ጥራይ ግበሩለይ ክብል ክኽእል ኣሎ ትኸርሚ ክውዕል የብሉ ምክንያቱ ስንክልና ዘይምስራሕ ምዃኑ ስንክልና ንገዛ እርሱ ፀርኮም ዘይኮነ ስንክልና ምስ መርገም ዝተኣሳስር ምክንያት ከም ዘይኮነ ጉዳይ ስንኩላን ጉዳይ ሰብኣዊ መሰል እዩ ጉዳይ ሰብኣዊ መሰል ስለ ዝኾነ ይኹን ስንኩል ዝኾነ ይኹን ደረጃ ስንክልና ይሃልዎ መሰል ኣለዎ ልክዕ ከምቶም ካልኦት ዜጋት ስለዚ እቲ መጀመርያ መሻርክትና ናት ስንኩል እሱ ምዃኑ ከዓ ከነእሙ ክንክእል ኣለና ስለዚ ተቐዳማይ መሻርክቲ ንሱ እዩ ካልኣይ መንግስቲ እዚ ተረኺቡ ዘሎ ፀጋ ናይ ናፅነት ንብሎ ዘለና እዚ መስተሮት ንብሎ ዘለና እዚ ንገዛ እርሱ ጠዋሉ ሒዝናያ ዘለና ሓላፍነት ሒዝናያ ዘለና እዞም ንጠቕሶም ዘለና ስንኩላን ስለ ዝስንከሉ እዩ ስለዚ መንግስቲ ዝለዓለ እጃም ወሲዱ ይሰርሓል መንግስቲ ዝለዓለ ደረጃ ይዋስእ ኣሎ ስለዚ ገንዘብ ነቲ ማሕበር ኣብ ምሕጋዝ ድዩ ምኽሪ ኣብ ምሃብ ድዩ ኣብ ምቹእ ቦታታት ኣብ ምምራሕ ድዩ ብዝተፈላለዩ ትግንባር መንግስቲ ዝለዓለ እጃም ዝፃወቱ ኣለዎ ንሳቶም እንተዘይብሎ ንክንተገብር ኣይትኽእልና ምክንያቱ ተመክሮ ናይ ገለ ማሕበራት ናይ ደገ ክትሪኢ ከለካ መጀመርያ መንግስቲ ብሰናይ ድልየትን ኣይቁመኒ ዝተፈላለዩ መዓፁ ኳሕኩሕን እቲ ማሕበር ዘቆማ ምስ ቆማ እውን ኣፍልጦ ስለ ዘይበን ኣብ ልመና ዝተመርኮሰ መደባት ሓንፂፀንን ክትግብራ ዝፈትና ንሕና ግን መጀመርያ እዚ መንግስቲ ከም ዝበልኮ ብናቱ ድልየት ብናቱ ተበግሶ እዩ ማሕበር ኣቁሙ እዩ ምቋም ጥራይ ዘይኮነ ንዑ ተበገሱ ንኣብነት እዚ ህንፃ እዚ ሕጂ መንግስቲ ይሂብና ዝዓብይ ህንፃ እዚ መንግስቲ ይሂብና ካልእ መጀመርያ ክንብገስ ከለና ናይ መጓዓዝያ ዶ ናይ ገለ ወላ ኩሉ መሳርፍ ወላ ኩሉ መንግስቲ እዩ ዝበና ስለዚ መንግስቲ እንተዘይ በግሰና ወላ ሓንቲ ክንገብር ኣይንኽእል ስለዚ መንግስቲ ዝለዓለ እጃም ወሲዱ ይሰርሕ ኣሎ ዋላ እዞም ተኣለይቲ ዝበሃሉ ብትሕቲ ሚኒስትር ዕዮን ሰብኣውነት ዘለዎ ልዕሊ 4,500 ዝኾነ እዮም እቶም ኣብ ዞባታት ዘለዎ 6,000 ናቕፋ ወስዱ እቶም ማዓስከር ዘለዎ 800 እዮም ዝወስዱ ካልእ ናይ ሕክምና ኣገልግሎት ዝወሃቦም እውን ኣለዉ ዝያዳ እቲ ሚኒስትሪ ባዕሉ ይፈልጡ ስለዚ እዚ ንገዛ እርሱ መንግስቲ ሓያል ኣበርክቶ እዩ ዝገብር ድሕሪኡ ስራሕ ህዝቢ እዩ ምክንያት ህዝቢ ቅድሚ ናፅነት ከመይ ነይሩ ድሕሪ ናፅነት ከመይ ነይሩ እዚ ኩሉ ማሕበራዊ ኣገልግሎታት ፅሩይ ማይ ዝሰተ ድዩ ሆስፒታላት ድን ክሊኒካት ድን ኣብያተ ትምህርቲ ድን ገለ እዚ ኩሉ ተሃኒፁ ዘሎ ናፅነት ስለ ዝተረኽበ እዩ እዞም ንብሎም ዘለና ስንኩላን ስለ ዝሰንከሉ እቲ qabኦም ዝሕተት ዘበለ ስለ ዝበጀው እዩ ካልእ ምናልባት ሓደ ሰብ ተማሂሩ ፕሮፌሰር ክኸውን ይኽእል እኮ ሓደ ሰብ እውን ሸቂጡ ነጊዱን ሚሊዮነር ክኸውን ይኽእል እዩ ዝያዳ ግን ነቲ ምእንተ ሃይሉ ዝሰንከለ እናትካ ፅቡቕ ዝሰንከለ ዜጋ ዘይምሕጋዝ ግን ናይ ሕሊና ቅሳነት ዝህብ ኣይኮን ስለዚ እሱ ስለ ዝኾነ ሕጂ ህዝቢ ናይ ባሕቂ ነዚ ንዛረበሉ ዘለና ስንኩል ካብታ መጀመርያ ብረታዊ ቃልሲ ተፀንበረላ ግዜ ጀሚሩ ዝኣተወ ቃል ኪዳን ምስ ህዝብን ሃገርን ከይበተኸዩ ኣብ ምምፃእ ናፅነት ድዩ ኣብ ምክልኻል ልኡላውነት ድዩ ኣብ ሕጂ ዝካየድ ዘሎ ምክልኻል ድዩ ገለ ቃል ኪዳኑ ከይበተኸ ይሰርሕ ዘሎ እቲ ካብኡ ዝሕተት ዘበለ ዝበጀዎ ስለ ዝኾነ ህዝቢ ንክናብዮን ክኩሕስን ሓላፍነት ኣሎ ስለዚ ህዝቢ እውን ገዛ እርሱ ከም መሻርክቲ ኢና ንቁፅሮ ካልእ እዘን ናይ ጨናፍር ወፃኢ እዘን ጨናፍር ወፃኢ ወይ ንገዛ እርሰን ብቅዱሳት ኤርትራውያን ብገለገለ
ስንኩላን ኩናት ተጋደልቲ እዮም ቆይመን ብናታቶም ድልየትን ስናይ ተበግሰን ቆይመን ንኣብነት ኣብ ሽወደን መጀመርያ ኣብቲ 94 ሰነ ቆይመን እዚኣን ገዛ ክጥቆም ኮላ መጀመርያ ገለ ውስናት ስንኩላን ናይ ተጋላሓ ናይ ኤርትራ ዝነበሩ ናይ ህዝባዊ ግንባር ዝነበሩ ተኣኪቦም ምስቲ ዝነበረ ቤት ፅሕፈት ናይ ኤምባሲ ከይዶም ንሕናሲ ማሕበር ከንቆም ደጅና ዕላማ ናይቲ ማሕበር ከዓ ነቲ ኣብ ሜዳ ኤርትራ ቆይሙ ዘሎ ማሕበር ንምሕጋዝ ኢሎም ዳርጋ እቲ ጉዳይ ምስ ሕቶት ምስ ኣቕረቡ ናብ ፕሬዚደንት ቀሪቦ ፕሬዚደንት እውን ናይ ባዕቃ ሞጊስዎም ብድሕሪኡ እታ ጨንፈር ስራሓ ጀሚራ ብድሕሪኡ በዓል ኣብ ዴንማርክ ኣብ ሆላንድ ኣብ ኖርዌይ ኣብ ጀርመን ኣብ ኣሜሪካ ኣብ ኩዌት ኣብ ዓጥልያን እውን በብዓመቱ ቆይመን ስለዚ እዘን ጨናፈር እዚኣተን ሕጂ እውን እዚኣተን ከም መሻርክቲ ኢና ምክንያት ንዕን ተውፅኦ ወፃት ዝኾይነ እዩ ብናትን ብጉልበትን ብገንዘበን እየን መድባት ናይ ማሕበር ንምዕዋት ላዕሊ ታሕትን ኢለን ሳልሳ መብዛሕትኦም እዚኦም ኣብ ጉዳይ ናይ ሃገር እውን ዓብይ ኣበርክቶ ዘለዎም ኣብ ጉዳይ ሃገር ዋኒን ደቆም ዋኒን ስድራኦም ገዲፎም እዮም ኣብ ጉዳይ ሃገር እውን ዓብይ ኣበርክቶ ዝገብሩ ስለዚ ናይ ወፃኢ ጨናፍር እውን ብረብዓይ ደረጃ ምስርዑ እዩ ካልእ ግብረሰናይ ማሕበራት እውን ኣለዋ እዘን ግብረሰናይ ማሕበራት እዚኣተን ወይ ዝገብረኦ ኣበርክቶ ኣሎ ግን ምስቲ ክገብርኦ ዝግበአን ኣይኮነን ምክንያቱ እቲ ዘቕርብኦ ምስ እንታይ እዩ ንስኻትኩም ስንኩላን ኩናት ተጋደልቲ ስለ ዝኾንኩም መንግስቶም ክሕግዘኩም ኣለዎ እዩ ልካ ከምዘን ካልኦት ናይ ሲቪል ማሕበራት ተዝኾና ግን መሓገዝ እውን ምክንያቱ ንስኻትኩም ግን ሃገርን ህዝብን ኢልኩም ዝተንከልኩም ስለ ዝኾንኩም ህዝብኩም ንሃገርኩም ክሕግዘኩም ኣለዎ ዝብል ርእቶ እዩ ዘሎም ግን ውሱናት ኣለዋ ምሳና ዝደጋገፋ እዚአን እውን ዝገበርዎ ኣበርክቶ ቀሊል ኣይኮነን ስለዚ ካልእ ዘን ናይ ግዳም ጨናፍር ልዕሊ ዝኾነ ይኹን ሓደ እዚ ንዛረበሉ ዘለና ናይ ኣካል ድጋፍ እዚ ናይ ዓረብያ ናይ ስንኩላን ድዩ መራኾስ ድዩ ዋላ ዘን ተራ ብሽግለታት ዲና ንብለን ዋላ እዚ ኮንዶም ካታተር ንብሎ ዘለና ዋላ ዩሪን ባግ ንብሎ ፓምፐር ንብሎ ዘለና ቶይሌት ቼር ንብሎ ዘለና ኩሉ ብሙሉ ካብ ዘን ናብ ግዳም ዘለዋ ጨናፍር ዝመፅእ እዩ መገድን እዚ ሕጂ ብገንዘብ ክትምኑ ከዓ ቀሊል ኣይኮነን እሱ ስለ ዝኾነ ከዓ እንኳን ዶ እቶም ተጋደልቲ ስንኩላን ዋላ ህዝቢ ንገዛ እርሱ ካባና እዩ ዝግልገል ምክንያቱ መራኽስ ተዘይረኺብካ ዓረብያ ናይ ስንኩላን ዘይረኺብካ እቲ ካልእ ዘሎ ፀገማት ተዘይረኺብካ ካብን ናብን ተንቀሳቐስካ ሂወትካ ክመርሕ ስለዘይትኽእል ካባና እዩ ዝምገብ ስለዚ እዚ እውን ንገዛ እርሱ ሓደ ካብቲ ተንጨናፍር ዝገብሮ ካልእ ንመተግበሪ ፕሮጀክት ኢለን ዘዋፅኦ ገንዘብ እውን ኣሎ ሓደ ናይ ኣባልነት ክፍሊት ኣሎ ኣባላት ኮይኖም ተሓበርቲ ኣባላት እንዳብዝሓ ገንዘብ ዝሰድኡ ኣለዋ እስም ተሓበርቲ ኣባላት ኣዋሂለ ካልኣይ ገለ ፕሮጀክታት እውን ወስዳ ንኣብነት ቤት ትምህርቲ ኮምፒተር ናይ መደፈራ እዛ ኣብ ሽወደን ዘላ ጨንፈር እያ ተግቢራቶ ቤት ትምህርቲ ኮምፒተር ኣብ ባሮንቲ ዘላ እዛ ኣብ ስቱትጋርት ዘላ ጨንፈር እያ ተግቢራቶ እተን ካልኦት ጨናፍር እውን ንገዛ እርሰን ንኣብነት ናይ ኣሜሪካ ኦክላንድ ዘላ ጨንፈር ኣብ መንደፈራ ዘለዋ ናይ ኣኒማል ድሮን ካርስ ወይ ከዓ በእዱግ ሳዕባ ሰረገላ ዝተገበረቶ ንስያ ንኣብነት ኣብ ዴንማርክ ዘላ ኣብ መንሱራ ኣብ መንሱራ ን14 ስንኩላን ዝቐንዐ ፕሮጀክት ኣለና በእዱግ ሳዕባ ሰረገላ ሰኔን ኮቲ ብዙሕ ኢለን ዋላ በዚ ናይ መፍለጥ ኣልድን ኣብዚ ንገብሮ ፕሮጀክታት ዳርጋ ዘየበርከተት ጨንፈር ናይ ወፃኢ የላ ስለዚ ናይ ጨንፈር ወፃኢ እውን ኣለዋ ናይ ግብረሰናይ ማሕበራት ኣለዋ ስለዚ እነንትን መሸረክቲ ኢልና ክንጠቕሰን ንኽእል ኣጠቃልላ ቢልና ክንምልሳ ናይ ዓባይ ብሪጣንያን ናይ ኣየርላንድን ዘለዎ ቅዱሳን ኤርትራውያን ዜጋታት ዝገብርዎ ኣበርክቶ ኣሎ ብፍሉይ ድማ ንፕሮጀክት ተባሂሉ ዝወፀ ውፅኢት እውን ኣሎ ብሓፈሻ እዚ እንታይ ድመስል እቲ ፕሮጀክት እንታይ ዝዓለመ እዩ ኣበይ ገስጋስከ በፂሑሎ ሓደ እዚ ከም ዝበልኮ እዚ ናይ ዓባይ ብሪጣንያ ዳርጋ ኣብ ቅድማ ትሒዝና ጨንፈር ከንቑም ሓሳብ ነይርና ፍላይ ወዲ ገራህቱ ነበረሉ ኣምባሳደር እውን ምስ እውን ተዘራሪብና ነይርና ኣብ ስዊዘርላንድ እውን ከምኡ ጨናፍር ከንቆም ኣለና ካብተን ካልኦት ሃገራት ናይ ኣውሮፓ ዳርጋ ቆይምና ኣለና ኣብአን ከንቆም ኣለና ዝብል ርእቶ እዩ ነይርና ስለዚ እዚኣቶም እውን ገዛ እርሶም ኣብ 2019 እውን ከም መደብ ነይሩ ኣቑሙ ኣጋጣሚ ግን ኣይቀንዕን ኣብ 2020 ግን ቆም ኣለዎ ተባሂሉ ምሳና ርክባት ተገይሩ ዘድሊ ምቅራባት ገይሮም ኣብ ወርሒ 7 ዕለት 9 2020 ብወግዒ ዘድሊ ምድለዋት ገይሮም ሓደ ጨንፈር ናይ ዓባይ ብሪጣንያን ኣየርላንድ ጨንፈር ኣቑሞም ኣሎ
ቅድሚ ጨፍር ምቋሙ ንኣብነት ገለ ቅዱሳት ኤርትራውያን እዚ ናይ ኮሮና ሰጋጠመ 51 ዝኾኑ ቅዱሳት ኤርትራውያን ክሕገዘኩም ይኽእል ኢሎም ኣዋፂኦም 2720 ፓውንድ ስተርሊንግ ዝሰደድዎ ገንዘብ ነይሩ ካልእ ኣብ ምቋም እዛ ናይ ዓባይ ብሪጣንያ ፍልይ ዝበለ እንታይ እዩ ሓደ እቲ ድልየታትን ተበግሶን ናይቲ ቤት ፅሕፈት ኤምባሲ ኣምባሳደር ስፋኖስ ዓብይ ተራ እዩ ተዛዊቱ ምክንያቱ ዋላ እውን ኣብቲ መስራቲ ጉባኤ እውን ኣገዳስነት ናይቲ ማሕበር ክገብርዎ ዝግብኦም ነቶም ሽዑ ተመርፁ 5 ኣባላት ኣካየድቲ ኣካል መሪፆም ንዕኦም ምኽሪ ዋላ እውን ቤት ፅሕፈት ዝኣክል እውን ክህቦም ምዃኑ ዘድሊ ኣተባቢዕዎም እዩ ናይ ብሓቂ እዚ ንመጀመርያ ፍልይ ዝበለ ተመክሮ እዩ እቲ ቤት ፅሕፈት ንገዛ ርሱ ብናቱ ፈቃድ ብናሱ ድሌት ጨፈር ከልቆም ኣለዉ ኢሉ ከምኡ ዓይነት ክሳይድ ምግባሩ ቀሊል ኣይኮነ ካልእ እቲ ሓላፊ ጉዳያት ሓላፊ ቆንስላዊ ጉዳያት ዘለዎ ስለይማን ገዛ ርሱ ኣብ ሆላንድ ዝነበረሉ እዋን ሓደ ካብቶም መስረቲ ኣብ ሆላንድ ዝነበረ ጨንፈር እዩ ነይሩ ስለዚ ቅድም ኣብ ሆላንድ ኮይኑ ይንቀሳቐሱ ነይሩ ምስ በዓል ሓይላ ሕጂ ከዓ ኣብ ዓባይ ብሪጣንያ ኮይኑ ምስቲ ኣምባሳደር ኮይኖም ተፃወትዎ ተራ ቀሊል ኣይኮነን ስለዚ ዘድሊ ምቅራብ ገይሮም ሕጂ ጨንፈር ክቕሙ ከለዎ 24 ሰባት እዮም ተሳቲፎም ካብዞም 24 እቶም 5 ኣባላት ናይታ ቤት ፅሕፈት ዋላቲ ኣምባሳደር ወሲካ ማለት እዩ 5 ኣባላት ናይታ ቤት ፅሕፈት እዮም እቶም 19 ካብ ግዳም ዝመፁ ቅዱሳት ዝበልዎም እዮም ስለዚ ሽዑ እውን ንሱ ወከፎም እዚኣ ጨንፈርስ ንቕሙ ኣለና መበገስ ዝኾነ ባጀት ገለ ክንገብር ኣለና እዮም ኢሎም ክንገብር ኣለና ኢሎም ሽዑ ገሊኦም 150 ገሊኦም 200 ገሊኦም 100 ኣዋፂኦም ከዓ 2800 ካብውን መበገስ ዝኾኑ ገንዘብ እዚኦም ከዓ ኣብ ወርሒ 7 ምስ ቆመት ሽዑ መበገስ ዝኾኑ ባጀት ሂቦም ብድሕሪኡ ካባና ዘድሊ ቅብሊታት ናይ ኣባልነት ክፍል ድዩ ካልእ ዘድሊ ቅብሊታትን ዋላ ሓፈሻዊ ቀንዲ ፀገማትን ጉዳዮታትን ናይ ማሕበርን ናይ ስንኩላ ዝምልከት ፅሑፍ መጓሳጎስ ዝኸውን ምስኦም ርክብ እንዳግበርና ከምኡ ዓይነት ፅሑፋት ወሰዲና ኣለዉ ስለዚ ሕጂ ክብገስ ከለዉ ሓደ ናይ ኣባልነት ክፍሊት ኣሎ ነብሲ ወከፍ ኣባል ዝኸፍሎ እቲ ናይ ፕሮጀክት ብስም ፕሮጀክት ገለ ነገር እዮም ዝገብሩ ንኣብነት ኣብ ኦክላንድ ናይ ኣሜሪካ እንታይ እዮም ገይሮም እቲ ናይ ኣባልነት ክፍሊት ኣሎ ንሶም $120 እዮም ዝኸፍሉ ዋላትን ኣብ ስካንዲናቪያን ዘለውን 300 ክሮነር እዮም ዝሰድራ ስለዚ ገምጋም ናቶም እቲ ናይ ኣባልነት ክፍሊት $100 እዩ $100 ወይ ካብኡ ንላዕሊ ዓመት እዮም ዝኸፍሉ ሕጂ ሓደ በቲ ሓደ ወገን ናይ ኣባልነት ክፍሊት ኣባላት የበዝሑ ጌት ቱጌዘር ይገብሩ በተን ዘለዋ ቅዱሳት ኤርትራውያን ደቂ ኣንስትዮ ገለ ነገር እንጀራደን ሸይጠን እዚ ፓኒኖ ሸይጠን ደንገለ ሸይጠን ገንዘብ ዝረከበሉ ኩነታት ወፍያታት ንዓተቱ ገለ ዝገብርዎ ነገራት ኣሎ ሕጂ ናይ ብሓቂ እስምታ ፕሮጀክት ካዛ ናይ መንደፈራ ስለ ዝነበረት ብስማ ኢሎም ካብ ዘዋፅዎ ኣሎ እስምታ ፕሮጀክት ኢሎም ዘዋፅዎ ኣለዉ ብናይ ኣባልነት ክፍሊት ኢሎም ዘዋፅዎ ኣለዉ ጌት ቱጌዘር ገይሮም እውን ብወፍያ መልክዕ ዝገብርዎ ዝእክብዎ ኣበርክቶታት ኣሎ ስለዚ እዛ ናይ ዓባይ ብሪጣንያ እንታይ እያ መጀመርያ እቲ ናይ ኣባልነት ክፍሊት 2725 ፓውንድ ስተርሊንግ እዮም ሰዲዶም ለሉ 2725 ፓውንድ 275 ሕጂ እቲ ናቶም ምናልባት ምስተዓቕኑ ናይቲ ሃገር ናይ ገለ ኸይድ ዝኽእል እምበር 25 ፓውንድ ስተርሊንግ እዮም ዝኸፍሉ ብዓመት ሕጂ ምስቲ ናይ ካልኦት ሃገራት ከተነፃፅሮ ከለኻሲ ብዙሕ ኣይኮነን ካልእ እንታይ እዮም ኢሎም ዋጋ $50,000 ፕሮጀክት ክንትግብር ንኽእል ኢና ኢሎም ተበጊሶም ዘሎ ሕጂ ንፕሮጀክት ኢሎም ተበጊሶምሉ ዘሎ ገና ናባና ኣይኣተውና ኣብኡ እዮም ዝእክብዎ ዘለዉ ኣኪቦም ኣለዉ ስለዚ ወይ ኣቅድም ኣቢሎም ክሰድዎ እዮም ወይ ከዓ እቲ 50,000 ምስ ኣኸለ ናባና ክሰድዎ ክእሉ እዮም ስለዚ እቲ ምዕባለታት እቲ ኩነታቱ ንሶም እዮም ዝፈልጥዎ ብሓፈሽኡ ግን ንሕና እንታይ ኢና ኢልናዮ ምስ ሕርሻ ዝተኣሳሰረ ወይ ምስ መፍረ ባጊዕ ዲና ክንገብሮ ወይ ብናይ ፀባ ከብቲ ዲና ክንገብር ወይ ንህብ ዲና ክንገብር ወይ ደርሆ ዲና ክንገብር ምስ ሕርሻ ዝተኣሳሰረ ኢና ምክንያቱ ኣብዚ ግዜ ዘምርፀና ዘሎ እንታይ እዩ ምክንያቱ እታ ስድራ ንኹም ዝበልኮ ዕድመ እናደፋና ዕድመ ደፊኡ ስለ ዘሎ ስንኩሉ እዚ ዳርጋ መብዛሕትኡ እቲ ናይ ምንቅስቓስ ዓቕሙ ገለ ተደርዩ ስለ ዘለ ኣብ ከባቢ ገዝኡ ኣብታ ካንሸሉ ኮይኑ
ክትግብራ ዝኽእል ደቁን ንሱን ኣሳትፍ ክገብራ ዝኽእል እምበር ናብ ነዊሕ ተጓዒዙ ከምቲ ቅድሚ ሕጂ ዝነበሮ ጉልበት ዓቕሚ የብሉን ስለዚ ምስ ከምኡ የሓይሽልና መፅናዕቲ ጌርና ዝግበርናዮ እዩ ስለዚ ኣብ ነፍሲ ወከፍ ዞባ ገለ ሓበሬታ ሊኢኽና ኣለና ስለዚ እቲ ናቶም ጥራይ ዘይኮነሲ ካልኦት ጨናፍር እውን ዘበርክቱ ኣለዋ ንኣብነት ናይ ኖርዌይ ገንዘብ ዝሰደደቶ ኣላ ኣብ ገለ ቦታ ክንገብረላ ኢና ናይ ፍራንክፈርት ዝሰደድዎ ገንዘብ ኣሎ ካልእ ብፍላይ ደቂ ኣንስትዮ ኣባላት ሃማደ ናይ ጀርመን ፍልይ ዝበለት ስታይ ዘለዎ ንሳተን ከዓ 3 ተሓሳሳብ ግራም ዓስ ኩላን ልክዕ ከምቶም ኩላን እየን ዘብዕላ ስለዚ ኣብኣ ዝረኸባ ገንዘብ ሻይጠን እየን ፋይኖ ሸይጠን ዝረኸባ ገንዘብ ነታ ስቱትጋርት ዘላ ጨንፈር ዝያዳ ዘባህለሎ ገንዘብ ንዓህባ ንሳ ከዓ በቲ ዝረኸበቶ ገንዘብ ገይራ ዝያዳ ንብረት ይኹን መራኹስ ዲያ ትሰደድ ዓረብያ ብኮንቴነር ዝኩሉ እዚ ኮንቴነር እዚ ሕጂ ከብኦም ዝሰደድዎ እዚታት ገይራ እውን ከምኡ ዓይነቱ ንገብር ኣለና ስለዚ እቲ ንሕና መገድና እቲ መፅናዕትታት ንገብር ኣለና ኣብ ገለገለ እውን እንዳባ መፅናዕትና እውን ኣፅፋፊፍና ኣለና ስለዚ ሕጂ እቲ ገንዘብ ምስ መፀ ግን ኣብ ንዞባ መንደፈራ ዲና ንገብሮ ንዞባ ደቂ ኣምሓራ ዲና ወይ ከዓ እዘን 4 ንኡሳን ዞባታት ናይ ሰረጃ ዲና ዋላ ነፍሒ ዲና ዋላ በርዝሕ ዲና ዋላ ልጓዕ ኣንሰባ ንገብሮ ወይ ኣብ ዞባ ኣንሰባ ዲና ንገብሮ ኣብ ዞባ ጋሽ ባርካ ዲና ንገብሮ ሰሜና ቀይ ባሕሪ ዲና ሽዑ እቲ ገንዘብ ምስ መፀ ነዚ ዝኣክል ምድላዋት ንገብር ስለ ዘለና እቲ ገንዘብ ምስ መፀ ንትግብሮ እዩ ስለዚ እቲ ዝወሃብ ዘሎ ኣበርክቶ ከከም ኣድላይነቱ ኣብ ኩለን ርእሰ ዞባታት ከም ዝዝርግሐን ከም ዝመቓራሕን ንግበር ማለት እዩ እዎ ሕጂ ንሕና እንታይ ሓደ ካብቲ ኣብ ቅርፂ ናይቲ ማሕበር ዝያዳ ትኩሮ ንህቦ እቲ ናይ ርክብን ሓበሬታን ቅርፂ እዩ ምክንያቱ መጀመርያ ባይዘወይ 4 ግዜ ጉባኤ ገይሩሎ እዚ ማሕበር ብፍላይ ኣብዚ 4ይ ጉባኤ ከዓ 21 ዝኣባላታ ማእከላይ ባይቶ ኣላቶ ካብዚኦም 5 ፈፃሚ ሽማግለ ኣሎ ሕጂ 4 ጨናፍር ኣለዎ ክፍልታት ኣለዎ እዚ ማሕበር ሓደ እቲ ናይ ውደባን ሓበሬታን ዝበልኩ ናይ ርክብን ሓበሬታን ውደባን ሓበሬታን ስንኩላን ብጉጅለ ብደረጃ ምምሕዳር ከባቢ ጉጅለታት ምቋሚ ምክንያቱ ስጋዕቲ ምምሕዳር ከባቢ እንተደኣ መስመር ኣሊካ መሓወር ኣሊካ ኣፍታ ጎጂ ኣፍታ ምምሕዳር ከባቢ መን ይፅጉም ሽግሩ ብኸመይ ክፍታሕ ይከኣል ካብኦም ኢካ ትብገስ ምክንያቱ እቲ ድሌታትን ባህግታትን ናይ ስንኩላን ዝያዳ ባዕሎም እዮም ኣፍልጦት ኣሎ ምክንያቱ እዚኦም ዝብሉ ንሳቶም ናይ ብሓቂ ሽግርና ሂወትና እንታይ ከም ዝመስል ክትፈልጡ ስምዑና ጥራዮም ልክዕ ከምዚ ሓኪም መፂኻ ሓደ ሕሙም ስኽ ኢሉ ይሰምዖ እቲ ሓኪም ስቕ ኢሉ ይሰምዖ እንታይ ከም ዝመስል ፀገሙ ሂወቱ እንታይ ከም ዝመስል ይሰምዖ ኣብ መጨረሻ ሕጂ እቲ ሓኪም ይሓቶ እንታይ ድሌትካ ኢሉ ሓቶ ድሌትካ ነገር ናይ ብሓቂ ክሕግዞ እንዲ ዝደሊ ዘሎ እሞ ክትሕግዙና እንተደኣ ኮንኩም ብኸመይ ከም ንሕገዝ ባዕልና ክንነግረኩም እዮም ዝብሎ መጀመርያ ሂወትና እንታይ ከም ዝመስል ፅን ኢልኩም ስምዑና ድሕራይ ድሌትና ክትፈልጡ ሕቶትና እንደገና ክትሕግዙና ናይ ብሓቂ እንተደኣ ደሊኹም ከዓ ብኸመይ ከም ንሕገዝ ባዕልና ክንነግረኩም ኣለና እዮም ስለዚ ማሕበር እውን ንገዛ እርሱ ስንኩላን ብዛዕባ ድሌታቶም ባህግታቶም ዝበለፀ ኣፍልጦ ስለ ዘለዎ ስለዚ ብመገዲ ተናቂምናዮም ዘለና ንኣብነት ብሃገር ደረጃ 514 ጉጅለታትን 101 ንኡሳን ጨናፍር ኣለዋ ኣብ ነፍሲ ወከፍ ምምሕዳር ከባቢ ጉጅለ ማለት ጉጅለና እዛ ጉጅለ እዚኣ ብዞባ ደረጃ ክርአ ከሉ ከዓ ነፍሲ ጨንፈር ኣላ ማለት እዩ ስለዚ ብዞባ ደረጃ ከዓ ኣብቲ ዞባ ከዓ ቤት ፅሕፈት ኣለና ስለዚ እዘን ዘለዋና ክፍልታት ሓደ ናይ ውደባን ሓበሬታን ከም ዝበልኩ ኣላ ምክንያቱ ውደባን ሓበሬታን ቀዳምነት ዝወሃባ እዩ ምክንያቱ መብዛሕትኡ ፀገማት ኣብ ናይ ርክብ ጉዳይ ተዳ ቀፃሊ ርክብን ሓበሬታን ትረክብ ኮንካ ተካይድ ኮንካ ፀገም የብልካ እቲ ዘይምርዳእ ይክእሉ ይክእልን እዩ ስምዒታቶም ርእይቶታቶም ብግዚኡ ሰምዖምን እንተዳ ክኢልካ ፀገም የብሉን እዚ ሕጂ ብሰለስተ መገድታት ኢና ከማ ንገብሮ ሓደ ብጉጅለ መጀመርያ ክወደብሉ ነፍሲ ወከፍ ምምሕዳር ከባቢ ዘሎ ብጉጅለ ክቆሙ ኣሎ ስለዚ ኣብታ ጉጅለ መን እዩ እንታይ ፀገም ኣሎ እንታይ ሽግር ኣሎ ትፅቢት ካብዚ ማሕበር እንታይ ክፍለጥ ክእላ ናይ ቁጠባ ዕብየት ክፍል ኣለና ናይ ተሃድሶን ዳግመ ምውሃድን ክፍል እውን ኣለና እዚ ናይ ተሃድሶን ዳግመ ምውሃድን ስንኩላን ናይ ምጥያስ እዩ እዚ ስልጠና ንብሎ ዘለና ድዩ እቲ ባዕሉ ናቱ መደብ እዩ ምክንያቱ ፕሮጀክትታት ናይ ምክትታል ፕሮጀክትታት ናይ ምትግባር ናቱ ዕቅሞም እዩ ዝያዳ እቶም ተግበርቲ ኣካላቶም ኣብ ዞባታት ዘለዉ ወከልቲ ናይ ማሕበራዊ 6 ዞባታት ቤት ፅሕፈት ዝኣክል ቤት ፅሕፈት ነብሱ ካለ ቤት ፅሕፈት ስለ ዘለና
زيادة حجي أخيفاتات على بزح سكناتهم نختفل شجراتهم نختفل تلاذي حجي تا بجلة أسي بقى كاتون جراس روتس هاتي ريتو تصوم عزلها صوم كان وصل دحيرو ناي حافشة أخي بقى تقبل من أنا كل أوبن زخنة ناي ذات مدرخ تخف دحريو دم قد حلفتهم غير كذا زلوا سجلات شجراتهم كا سمعت بتن مالتي زاب ولنتاوين زيغاتات عباي بريطانيان ايرلاند جمرا زلو نابز كتገልጾ صنحካ عماماتن ابس ግለጽ صنح እዩ ዝወድቕ ማለት እዩ እሺ ሞ ኣብ መወዳእታት ክውሳኻለዎ ትብልዎ ትፈልዩ ወይ ኣትሪፍና ለና ንብሎ ነጥብ ተልዩ ወይ ተመሓልፎ ትደልዩ መልእኽቲ ድማ ተልዩ ዕድል ክበኩም ሕጂ ዘለና ኩነታት ናይ ብሓቂ እቲ መድፋዕ ድመል سنكلان مزحت يوم أدمي يوم دافع يوم مش مدفع عد ما خاص سنكلنا دايناميكس لازم خانة نبأس إيه صغير نقبض نبأس إيه صغير سيزي أبزار جزيزي خن حق زوم تزيك إلنا هم زور كود قوام مسال كود قيام ساتهم جينا تخلوا حتى زبالة بيجيهم كبقعو زخانة يقولوا تزير خيبهم تي قط خاب كتاب زي معرنة محورات النصلون جينا يتجاكفون الله مالتي سيزي ما جمع من مدفع أدمي إذا أمامنا إذا محبر أزيو تداري بيزلواج سيزي نفس فكر إرتراوي أبزي أخوة سأخلها معناته إذا ناس زي بخمي مزي فلت سيزي أبزق زي إنما مقصين محبر زقدر هيكون زي أمام زي سيزي مدفع أدمي زلص أقاماتن شجراتنا يسون كلام كفتح ذا أخوينه نفس وقت زي أخوة سأخلها كله مش مدفع متر هذا يكونه ولو على زي باللون واللود زي باللون مسحت له سيدي عدو الخونيو من يخنا بيه سيدي من قصي حسب الله جن زيادة إذا من قصة رأي إذا قد فاي كونه إتي هزبوين لجزار شوف لايكا بحافيش هزبي بس لايكا تمام دجزلو زيادة زيادة نزل دايزي أتبي لهم حسب لون زيادة كابو مسحت الزبالة كبر كتقول له كله نالبات زنايدك مسيحت له نالحق حذر زي بالله ولا زي بالله الله سنتين كنا سنون على معناتنا قبرنا بعضنا قال فتح كنا قبل تقولنا قل مسرتها فتح يكون لك تبعتهم كومو ولا زي بالله حذر زي بالله ما له بعد ما أزيم زنف له سنكلنا مثلا خبرهم له سيدي تشترنا يسون كلنا بزجزي عزيز السحالة لخي خوي نزلوا نزي عزيز السحالة لخي مبدأنا يسون كلنا كا موسى أنا كل زيادة في الله كأنا يتموت أزلوا زيادة عتتي عباي برت أنا لازم الكتر أخوين غير أربعة كفر كوي مالا زي كفر زي حجي نزاي أخو دوب كله درجات عبرت أبالات توديهم أبورك تخبر له كجت جزر جيرام اليوم جلا جيرام اليوم وفياتات جيرام اليوم نتائج أفرتها زيادة حي الواقع له كهم زنا على أمريكا بلز قبره للعينة قبره كله له سلازيسي نيبحك قليل نجرا يكون أمد ولا بعض من الناس كل تديتات حدا بو نبرت ورسنا له سلازي بو إحنا قرقت حجز قال نبرت بو راسك حجز قالها ويعطي كبابي خاقي مزلو يكفر أو تودي بكاب درجات حباب أبار غير كاس قبر تغلها قال بستفعل لي مركع إن اسمه حبرك تحجزات تغلها وأبو القي أمنت بزح أبو أنا الناس أبو سويسرلاند حنتي وترب أسر مزلو بجيل لونه حجي بجيل نافزحو سقع إسلام كتن وزح ماله أحمد أخو في اللي تغفل 220 سويس فرانك تغفل نعمنا هولندنا جرمن أبي كندا من كلتا قدسات إسرائيل نيرة سوين زوترو أسر ولمنا زرو 30,000 حزقهم دولار صدر ولا أكيبا كاب كل خدمات عالم بس بيسام زرو خبولا كذا زن مدبنا يفرطه حجي دارجة 3 جزية قطعين 10 شيعتين تأتينا قدسات إسرائيل إمتى أكيبا إذا مدب زيجرهم حجي أفتح مجمرة 200 جنيه دولار أو فيه دحرية 280 شعات شحنقلنا وفيهم أفسار ساي كلتا 260 حدا شحنقلنا سيطلع لاس درجة 550 شيح دولار أبد كتما لو سلازيسي نسقاس بوزح مقدي
ناس محور كتحجز تلاقي بقول كا ولا كم تحاور أبل كان تودف تقلها تاني أبل الناس قال له حجي عتلنا له ولا بعد أمريكا له بقول كا كارز بدأ يتحاور أبلات وهابهم بقى عمتوا خفلي زخف له ولا كندا أصلاً شيء عتن بتيهم له زي بحجي بتناي كندا $120 ناي كندا خف له عمت مالتي سأجي بوزح ما قدنا از محبر كحجز دلسه كحجز خير تزاد لجن مبقاسي ترى تبقيس كاسي بوزح نقرات كجبرك على 5 ورقة ذن نها أبلات عماد جرمن أفتن أسران قلنا كتمات هذا اللوعة عمت زقرو أبر كتب سلازي من قص بينه نزوي بداينا يسون كلام فتحيك من كان دون إحنا مالي ناس نزر رقمنا بوزح بدحري بوزح زقات أمنا تصابون بدوتات ولا إحنا زبلا على أمريكا هون على شو دنتن معقولة زبالهم بدأ يسون كلام سباح يجي مسألة فتح قبل عليه كانت لذي موسى ناي كل زيجا هذه أقدر زي ممهر أزينا أنا مسكناكم مس ما أنستخو مس بسقطكم وقعنا مبل 3 عامات نتاب صحنا قبلكم فتو أنا وين دقيمة دقيمة وقعنا في مبل 3 عامات عنا سنة أفقعنا يوهانا قبل فتو في لايك از حجين دور زلنا قطع قالوا محتاج مستناي مبل 3 عامات أساس رسل زخمة كلهم زمان قدام زلوا في لايك عباي بريطانيا ايرلند زلوا نتا أبا قيسهم زلوا بروجكت عوتات كوينو نفوصو نيتي يصلوا مدلي سلازي إذا قداي زي كا كلين نجار كم زي كونه زيادة ناي كله إرتراوي مفسخ حتى أو قمة أتيوم سي لك أخم تجميرهم مزلوا لعن تحتن إلهم مجمري أخم بنقص إذا حسوا زلوا بروجكت الحريقة زغص البروجكت مخنياتو حنسا قلب حدا بروجكت فتح خاص وداي كنا وداي سنكلانس كعزل لوسي كم زوركو بزحوا القاوخينو هذا كل عين السن كلنا يزحق زم حبر حدا قلتي استحلال خص قبر زم حبركو مورز محور زلوا مالو نا عين صقم زلوا مالو نا سمع صقم زلوا مالو نا ملمس صقم زلوا مالو نا امر صقم زلوا مالو كل عين السن كلنا تزحق سيدي نفس القسم كلنا انا يجزار ساس اقمات شجراتنا له سيدي حدا خفتي استحلال خص قبر زم بداي نا يزم حبر زي ان كل عين السن كلنا زحق سلازخنه زيادة زكاة دول كون حلنا قداس لزغني سكايت حجي زقبل زلوا مستمان قصص قول قتنا صار له حزين يشتي ولا قام يجي مريا حزبي زواص أجنزة هذا زين كنا فر زواص أجنزة قفرسنا زواص حبنا أجنزة كله دمام يرنا مريا غلنا مستمان قصص قول قتنا صار كله عزوفه سيزي فلا يكافز زي مدفع من على زي مهلاون كالس أجماتن زيادة هو مثلا إذا فليت جزء أبغى متأتي زيادة بعض أفاق مقاصات بعض أفاق صرح هنا محصون ندري تجزي عميل حرايم بعرك كبران تخطتلتي إيرتران ميديا نتورك مس أبومبر هجراوي محضر حابين تاتسم كنا إيرترا كنا كيلوت لحنا على لابز خنزاز منا أكل كرنعات عالم فزرجحكم أتركوا بإيرتراوان قعنا مبل 3 عامات ناتنا أبصحكم أبصحنا كنا بنفتو كم ذيك نبلوز وعلنا مقلاي سنكلان محجا سنكلان نتوم من أنت زهاجر بجاز ودقون زحلفون بحث شرما نزوم هواتهم زخافر مقلاي من قصة رئيس قداف أمام يكونن نفسه كف زي قادما الجام كبركة نحاتة نتوعن توم كم زعين ندفتات ساتفكم زلخم كتسألنا تخوحس نتوم جنا زي ساتفكم زلخم دما أبكم وقت ساتفون الجام كون كتبركتون نحاتة وفلاي دما عباي بريطان أب أيرلاند نزلخم حتى شان نقول لكم مالتيو لحس بعنا نتكلم لكم فتو